ታሪክ ደቂ ሰባት ካብ ዝተለወጥሎም ዓበይቲ ኣጋጣሚታት ሓደ ኣብ ማእከል ሓደገኛ ኣባይ ባሕሪ ብሓንቲ ንእሽቶ ቅርጫት ዝተጀመረ ሚስጥር እዩ። ቅድሚ ነዊሕ ግዜ ኣብ ግብፂ እስራኤላውያን ብፈርዖን ብጭካነ ይግዝኡ ነበሩ። እስራኤላውያን እናጠንከሩን እናበዝሑን ምስ ኸዱ ድማ ፈርዖን እዞም ህዝቢ እዚኦም ሓይልና ከይምንዝዑ ብምባል ሓደ ጨካን ትእዛዝ ኣውፅእ። ሕድሕድ እስራኤላዊ ዝውለድ ወዲ ህፃን ናብ ኣባይ ባሕሪ ተደርቢ ይቀተል በለ። ኣብዚ ናይ ጸልማት ግዜ እዩ ሙሴ ተወሊዱ። ኣዱ ንሰለስተ ወርሒ ሓቢኣቶ ደጊም ክትሓብኦ ምስ ዘይከኣለት ግን ሓንቲ ብእምነት ዝተመልአት ስጉምቲ ወሰደት። ንእሽቶ ቅርጫት ሰሪሓ ብቅጥራን ነኺኻ ነቲ ህፃን ኣብ ውሽጢ ኣቕሚጣ ኣብ ጥቓ ኣባይ ባሕሪ ሰደደቶ። እግዚኣብሔር ሰብ ክግሙቶ ብዘይክእል መገዲ ዓዪ። እቲ ህፃን ብጓል ፈርዖን ተረኸበ። ንሳ ድማ ክመወዳ ገይራ ዓብየቶ። ስሙ ድማ ሙሴ ተባሃለ። ሙሴ ኣብ ቤት መንግስቲ ከም ልኡል ኮይኑ ዓበየ። ነገር ግን ሓቀኛ መንነቱ ኣይረስዕን። ሓደ መዓልቲ ግብፃዊ ንሓደ እስራኤላዊ ሓው ክብድሎ ምስ ረኣየ ተናዲዱ ነቲ ግብፃዊ ቆቲሉ ሓብኦ። እዚ ምስጢር እዚ ምስ ተፈለጠ ድማ ካብ ቁጣዕ ፈርዖን ኣምሊጡ ናብ ምድረ በዳ ሚድያም ሃደመ። ኣብኡ ን40 ዓመታት ጓሳ ኮይኑ ጸንሐ። እቲ ልኡል ዝነበረ ሙሴ ሕጂ ትሕትናን ትዕግስትን ዝተምሃረሉ ግዜ ነበረ። ሓደ መዓልቲ ሙሴ ኣዋጊዕ እናሓለየ ከሎ ሓደ ዘደንፁ ነገር ረኣየ። ሓደ ቆጥቋጥ ብሓዊ ይነድድ ነበረ፣ ግን ኣይሓርርን ነበረ። ኣብ ማእኸል እቲ ሓዊ ድማ ሙሴ ህዝበይ ካብ ግብፂ ባርነት ክተውፅእ መሪፀካ ኣለኹ ዝብል ድምፂ መፀ። ሙሴ ፈሪሑ ነይሩ፣ ግን እግዚኣብሔር ኣነ ምስኻ ክኸውን እየ ኢሉ ቃል ኣተወሉ። ሙሴ ናብ ግብፂ ተመሊሱ ንፈርዖን ህዝበይ ስደዶ በሎ። ፈርዖን ግን ልቡ ኣትረረ። እግዚኣብሔር ድማ ስልጣኑ ንምራይ 10 መዓልቲ ሰደደ። ባሕሪ ናብ ደም ተቐየረ። ኣንበጣን ጸልማትን ንግብፂ ሸፈና። ኣብ መወዳእታ ድማ ብሞት ብኽሪ ግብፃውያን ፈርዖን ንህዝቢ እስራኤል ሰደዶም። እዚ ድማ ብደም በጊዕ ዝድሓንሉ ፋሲካ ተባሂሉ ይፍለጥ። ነገር ግን ፈርዖን ዳግማይ ሓሳቡ ቀይሩ ብሰራዊቱ ሰዓቦም። እስራኤላውያን ኣብ መንጎ ቀይሕ ባሕርን ሰራዊት ፈርዖንን ተተሓዙ። ሙሴ ግን በትሩ ኣልዓለ፣ ባሕሪ ድማ ተኸፈለ። እቶም ህዝቢ ብሰላም ተሻገሩ። ሰራዊት ፈርዖን ግን ኣብቲ ባሕሪ ሰሚጦም ሞቱ። ብድሕሪ እዚ እግዚኣብሔር ንህዝቢ እስራኤል ኣብ ምድረ በዳ ብመዓልቲ ብደበና ብለይቲ ድማ ብዓንዲ ሓዊ ይመርሖም ነበረ። ካብ ሰማይ መና መገቦም። ሙሴ ንከውሒ ብበትሩ ምስ ወቅዑ ድማ ማይ ፈልፈለ። ሙሴ ናብ ሲና እምባ ደየበ። ን40 መዓልቲ ምስ ኣምላኽ ጸንሐ። 10 ትእዛዛት ዝተጻሕፈለን ጽላታት ተቐቢሉ ወረደ። እዞም ትእዛዛት እዚኦም ንመጻኢ ትውልዳት መሰረት እምነት ኾኑ። ሙሴ ንህዝቡ ን40 ዓመት ኣብ በረኻ መርሖም። እሙን ኮይኑ ድማ ኣገልገለ። ነገር ግን ናብታ ተስፋ ተገበረትላ ምድሪ ከነኣን ከኣቱ ኣይትፈቐደሉን። እግዚኣብሔር ንሙሴ ናብ ርእሲ ከረን ናና ከደይቡ ኣዘዞ። ካብኡ ኮይኑ ድማ ነታ ንዓመታት ዝናፈቓ ምድሪ ብርሑቕ ራያ። ኣብኡ ድማ ብሰላም ዓርፈ። መጽሓፍ ቅዱስ ከም ዝነግረና ቀብሩ ኣበይ ምዃኑ ዝፈልጦ ሰብ የለን፣ ምኽንያት ባዕሉ እግዚኣብሔር ስለ ዝቐበሮ እዩ። ታሪክ ሙሴ ኣብዚ ተወዲኡ፣ ኣብ ውሽጥና ግን ንዘለኣለም ይነብር። ካብታ ንእሽቶ ቅርጫት ጀሚሩ ክሳብ ሃገር ዘድሓነ ነቢይ ዝበፅሐ ሙሴ ናይ ድፍረትን እምነትን ዓብዪ ኣብነት እዩ። ንሱ ብእግዚኣብሔር ዝተሓረየ እሙን ባርያ ነበረ። ሎሚ እውን ታሪኩ ንዓና ንእግዚኣብሔር ክንእዘዝን ብእምነት ክንመላለስን ይምህረና። እምበር ክስታይና ሎማዓንቲ ቪድዮ እዚኣ ትመስል ነይራ። እንተፈቲኹማ ላይክ፣ ሼር፣ ሰብስክራይብ ምግባር ንኻልኦት ኣካፍልዋ። ኣብ ቆጻል ብኻልእ ቪድዮ እስካብ ንረኸብ ሰላም ኣምላኽ ምስ ኩላትና ይኹን። ኣሜን።